ፊደላት ትግርኛ ወንዐል ወውዊ ዋወ ውዎ ዑ ዓ ዕ ኦ ወውዊ ዋወ ውዎ ዑ ዓ ዕ ኦ ወውዊ ዋወ ውዎ እዚኣ እንታይ እያ? ወ እዚኣ እንታይ እያ? ው እዚኣ ከ ዊ እዚኣ እንታይ እያ? ዋ እዚኣ ከ ወ እዚኣ ከ ው እዚኣ እንታይ እያ? ዋ እዚኣ እንታይ እያ? እዚኣ እዚኣ እንታይ እያ? እዚኣ ኸ እዚኣ እንታይ እያ? ወይኒ ውዒኒ ዊ ሓዊ ዋ ዋዊ ውየ ነነውየ Would I